ዜና። ብምውሃድ መንግስትን ህዝብን ቀረብ ጽሩይ ዝስተ ማይ ንምውሓስ ኣብ ዝተፈላለዩ ከባቢታት ጻዕርታት ይካየድ ከም ዘሎ ዝፍለጥ እዩ። ሳላ እዚ ድማ ዝተፈላለዩ ዓቐን ዘለዎም ከዘንቲ ማይ ተሰሪሖም ዘተባብዕ ውጽኢት ይርከቦም ኣሎ። ኣብ ከተማ ከረን ዝጸንሐ ጸገም ዝስተ ማይ ንምፍታሕ ዝካየድ ጻዕርታት ድማ መቐጸልታ ናይዚ እዩ። ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ከተማ ከረን በብእዋኑ ክኽሰት ዝጸንሐ ሕጽረታት ቀረብ ጽሩይ ዝስተ ማይ ንምቅላል ክካየድ ዝጸንሐ ጻዕርታት ብጽቡቕ ይቕጽል ከም ዘሎ ግዝያዊ ሓላፊ ጨንፈር ኣገልግሎት ቀረብ ማይ እታ ከተማ ኣቶ ኣብርሃ ግርማጽዮን ሓቢሮም። ኣቶ ኣብርሃ ኣብ ሓበሬትኡ፣ ዝኣረገ ፖምፓታት ከምኡውን መኽዘኒ ማይ ናይ ሓጺን ቱቦታትን ብሓድሽ ንምቕያርን ነተን ዘለዋ ባስካታት ንምኽዳንን ምስ መሻርኽቲ ውዕል ተኣትዩ ከም ዘሎ ኣረዲኡ። ንሱ ወሲኹ፣ ኣብ ሩባ ዓንሰባ ካብ ዝተዃዕታ ክልተ ተወሰኽቲ ዒላታት ዝመልእ 10,000 ፊስቶ ማይ ዝሕዝ መኽዘኒ ኣብ ዑና ክዛዘም እንከሎ፣ ካብኡ ኣብ ፎርቶ ናብ ዝርከብ ናይ 20,000 ፊስቶ ማይ ባስካ ተጨንጊዑ፣ ብመንገዲ ቦምባታት ናብ ህዝቢ ከረን ንምምቕራሕ ን11 ኪሎ ሜትር ዝዝርጋሕ ቱቦታት ዘጠቓልል ስራሕ ከም ዝተፋረቐን ኣብ ክፍላ 2017 ክዛዘም ምዃኑን ሓቢሮም። ነቲ ኣብ መስርሕ ዘሎ ሓድሽ ፕሮጀክት ማይ ብኣካል ዝተዓዘቡ ወከልቲ ነበርቲ ከተማ ከረን ኣብ ዝሃብዎ ርእይቶ፣ መንግስቲ ሽግሮም ፍታሕ ንኽረክብ ንዘካይዶ ዘሎ ጻዕሪ ብምሙጋስ፣ ነቲ ዕማም ንምዕዋት ህዝቢ ጉልበታዊ፣ ገንዘባውን ሞራላውን ደገፍ ንምብርካት ቅሩብ ምዃኑ ኣረጋጊጾም። ግዝያዊ ሓላፊ ጨንፈር ኣገልግሎት ቀረብ ማይ ከተማ ከረን ኣቶ ኣብርሃ ግርማጽዮን ኣብ መወዳእታ፣ ትሕዝቶ ማይ እቲ ከባቢ ንምውሓስን ጠለባት ነበርቲ ከተማ ከረን ንምምላእን፣ ነታ ከተማ ተጎዝጊዙ ዝሓልፍ ሩባ ዓንሰባ ትሕተ ባይታኣዊ ማይ ከህብትም ብዘኽእል ኣገባብ መናድቕ ክስርሓሉ ኣዘኻኺሩ። ሃማደኤ ጨንፈር ዞባ ደቡብ ኣብዚ ዓመት እዚ ክትግብሮም ካብ ዝወጠኖም መደባት 80 ሚእታዊት ከሳልጥ እንከሎ፣ ዝተረፈ 20 ሚእታዊት ኣብ መስርሕ ትግባረ ከም ዝርከብ ብ6 ታሕሳስ ኣብ መንደፈራ ኣብ ዘካየዶ ገምጋም ገሊጾም። ኣብቲ ካብ 12 ንኡስ ዞባታት ዝተወከላ ኣባላት ዝተረኽባሉ ኣኼባ፣ መሰላተንን ግቡኣተንን ዝፈልጣ ንቑሓት ደቂ ኣንስትዮ ንምህናጽ ጽዑቕ ሰሚናራትን ኣኼባታትን ከም ተኻየደ፣ ኣብ ሰለስተ ንኡስ ዞባታት ብካይላን ዝሰልጠና 60 ደቂ ኣንስትዮ ድማ ምስ መሻርክቲ ብምትሕብባር ብልዕሊ 150,000 ናቕፋ ከም ተጣየሳ ተሓቢሮም። ብዘይካዚ፣ ውዳበ ደቂ ኣንስትዮ እውን ዘተባብዕ ስራሕ ከም ተዓመ፣ ኣብ ሸሞንተ ንኡስ ዞባታት ድማ ሽማግለታት መሓዙት ሃማደኤ ከም ዘቖማ ተነጺሮም። ሓላፊ ጨንፈር ሃማደኤ ዞባ ደቡብ ወይዘሮ ኣበራሽ ሽብታይ ኣብ ዘስማዕቶ ቃል፣ ብልቓሕ ዝውሰድ ገንዘብ ዘዋሪ ስለ ዝኾነ ብግዜኡ ክምለስ፣ ምንቃሕን ምውዳብን ሓደስቲ ኣባላት ድማ ብዝለዓለ ክድፋኣሉ ኣዘኻኺራ። ሃማደኤ ጨንፈር ዞባ ደቡብ ኣስታት 104,000 ምዝጉባት ኣባላት ኣለዎ። ኣብ ዝሓለፈ ወርሒ ሓምለ ካብ ከበሳ ዝወረደ ብርቱዕ ውሕጅ ኣብ ከባቢ ከተማ ቶኮምቢያ ኣብ ልዕሊ ዝነበረ ጀራዲን ከቢድ ዕንወት ኣውሪዱ። ሓረስቶት እቲ ከባቢ ድማ ነቲ ዝወረደ ዕንወት ንምሕዋይ ኣብ ሓያል ስራሕ ይርከቡ። ወኪል ኤሪና ሃብተ ገርግሽ ተስፋማርያም ንዝለኣኾ ጸብጻብ ሸዊት ገብረብርሃን ከተቕርቦ እያ። ኣብ ከባቢ ቶኾምቢያ ዝርከቡ ኣልማዕቲ ጀራዲን ኣብ ግዜ ክራማት ብውሕጅ ንዝወረዶም ከቢድ ዕንወት ንምሕዋይ ኣበርቲዖም ይሰርሑ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ገማግም ሩባ ጋሽ ዝርከብ ጀራዲኖም ኣብ ዝሓለፈ ወርሒ ሓምለ ሓያል ውሕጅ ስለ ዝኣተዎ፣ ኣሕምልቶምን ዘራእቶምን ከም ዝተደምሰሰ ጠቒሶም፣ ንምትክኡ ፈልስታት ኣብ ምትካል ከም ዝርከቡ ኣብሪሆም። ኣብቲ ወርሒ ሓምለ ሓያል ውሕጅ ምስ ኣተወና፣ ክሳብ ሕጂ ኣብ ዕዳጋ ኣይኣተናን ዘለና። ድሕሪኡ እውን ብጭቃ ጥራይ ኣስታት 40 ሰንቲሜትር ስለ ዝደበኖ፣ ከም ብሓድሽ ከይንሓርስ፣ ወይ ከም ብሓድሽ ካልእ ዘርኢ ከይንዘርእ፣ ስጋዕ እዛ ዕለት እዚኣ ተኸልኪልና፣ ማሕረስ ናብኩም ሕጂ ዝግራት ፈለማይ ተሓሪሱ ዘሎ ብሰንኪ ጭቃ እዩ። እዚ ስለ ዘጋጠመና፣ ሕጂ ግን ናብራ ስለ ዝኾነ፣ ዝግ ምስ በለልና፣ ሓሪሽና ከም ብሓድሽ፣ እቲ ኣድላይ ዘርኢ እኳ እንተዘይዘራእና፣ ገለገለ ኮሚደረ፣ ገለገለ በርበረ፣ ኣብቲኣ ዘርኢ ኣለኹ ሕጂ ማለት እዩ። ሓሪስናዮ ጥራሕ ዘይኮነ ኸዓ፣ እቲ ባናና ዝነበረ ዝሞተ ባናና ንዕኡ ጸሪግና፣ ሓሪስና፣ ኣብ ምኹዓት ዔላ ኢና ዘለና ማለት እዩ። ድሮ እውን ሓንቲ ዔላ ዳርጋ ወዲእናያ ኣለና፣ እታ ሓንቲ ኸኣ ኣብ ስራሕ ኣላ ማለት እዩ። ክኢላ ልምዓት ኣሕምልትን ፍረታትን ኣቶ ደበሳይ ቀለታ ኣብ ዝሃቦ ሓበሬታ፣ ኣብቲ ከባቢ 115 ሄክታር ዘልምዑ ልዕሊ 80 ሓረስቶት ከም ዘለዉ ብምሕባር፣ ልዕሊ 60 ሄክታር ካብቲ ለሚዑ ዝነበረ ጀራዲን ፍረታትን ኣሕምልትን ከም እተደምሰሰ ገሊጹ። ካብ ከበሳታት ዝመጸ ውሕጅ ኮይኑ፣ ኣብዚ ንሪኦ ዘለና ጀራዲን ንኣስታት 24 ሰዓት ንክልተ መዓልቲ ደቂሱ ጸኒሑ። እዚ ቦታ ክንሪኦ ከለና ከም ባሕሪ ወይ ከኣኒ ቃላይ ኮይኑ ከምዚ በጥ ኢሉ ዝጸንሕ፣ ውሕጅ ዝኸይደሉ ኢልካ ኣይትግምቶን ኢኻ። እዞም ሓረስቶት እዚኦም ከኣኒ ኣብዚ ግዜ እዚ ከፍርዩሉን ክእትውሉን ዝግብኦም ካብ ሓምለ ስጋብ ሕጂ፣ ስጋብ ጥሪ ዘሎ ግዜ ማለት እዩ። ሕጂ እውን ጌና ኣይተበየነን ኣሎ። ናብ ሕርሻ፣ ናብ እቶት ክእቱ ኣይክእልን ዘሎ። ንሓደ ወቕቲ ንሽዱሽተ ወርሒ ዝኣክል ጠጠው ኢሉ ኣሎ፣ ካብ ስራሕ ጠጠው ኢሉ። ኣቦ ወንበር ማሕበር ኣሕምልትን ፍረታትን ሓውሲ ከተማ ተኾምቢያ ኣቶ ተስፋስላሴ ተኽለጊዮርጊስ ድማ፣ ብዘይካ እቲ ዝተደምሰሰ ጀራዲን፣ ልዕሊ 20 ዒላታት ምስ ሞተራታተን ከም እተደፍነ ሓቢሩ። እዚ ቦታ እዚ ኣልሚዕና፣ ዔላ ተማዊትና 22 ሜትሮ ምስ ድሪሉ እቲናዮ ነርና። ነዚ ብጭቃን ማይን ስለ ተደፍነ፣ እቲ ደለሚዑ ዝነበረ ንብረት ሃጒጉ ብኡ ከሎ ጠፊኡ፣ ሓድሽ ሓረስታይ ስለ ዘይሕለል፣ ሓድሽ ቦታ ኸዓ ሕጂ ንኹዕት ኣለና፣ ንዘርእ ኣለና፣ ንሓርስ ኣለና። ኣብ 2002 ዝተመስረተ ማሕበር ኣልማዕቲ ኣሕምልትን ፍረታትን ሓውሲ ከተማ ተኾምቢያ፣ ውዳቤኡ ኣሐይሉ ነቲ ስራሕ ብሰፊሑ ተተሓሒዝዎ ከም ዘሎ እቲ ዝበጽሓና ሓበሬታ ኣነጺሩ። ንጹር ራእይ ዝውንን መንእሰይ ንምህናጽ ኣብ ዝካየድ ዘሎ ዕማም፣ ኩሉ ኣካል ሕብረተሰብ ተርኡ ክጻወት፣ ተማሃሮ ድማ ብፍላይ ብንጥፈት ክዋስኡ፣ ኣብ ማይ ሓባር፣ ሃይኮታት ሰነይ ኮሌጅን ዓሊ ግድርን ምስ ተማሃሮ ብዝተገብረ ርክባት መዘኻኸሪ ቀሪቡ። ምክትል ኣቦ ወንበር ሃማመተኤ ኣቶ ዑቕባይ በርሀ ንተማሃሮ ስነ ኪነት ማይ ሓባር ኣብ ዝሃቦ ሰሚናር፣ ኤርትራ ሳላ ብክብርታት ዝተሃንጸ ውፉይ መንእሰይ ናጽነታ ጨቢጣን ልኡላውነታ ኣውሒሳን ኣብ ጎደና ልምዓትን ህንጸትን ትምርሽ ከም ዘላ ብምጥቃስ፣ ህልው ወለዶ ነዚ ንምዕቃብን ንምድንፋዕን ዜግነታዊ ሓላፍነት ከም ዘለዎ ገሊጹ። ምስ ተማሃሮ ካልኣይ ደረጃ ቤተ ትምህርቲ ንኡስ ዞባታት ሃይኮታ፣ ተሰነይን ኮሌጅን ኣብ ዝተኻየደ ተመሳሳሊ ርክብ ድማ፣ ኣብ ሃማመተኤ ዞባ ጋሽ ባርካ ሓላፊ ፖለቲካን ውዳበን ኣቶ ማሪቆስ ግርማጼን፣ ሕመረት ምስጢር ዕዉታት መንእሰያት ብሩህ መጻኢ ማዕዲኻ ዝካየድ ጻዕሪ ምዃኑ ሰፊሕ መረዳእታ ሂቡ። ንሱ መብርሂኡ፣ ብስሩዕ ኣካይዳን ምዕቡል ዲስፕሊንን ዝተሃንጸ ምሁር መንእሰይ ንነብሱ ኣብ ጥርዚ ምዕባለ ደይቡ ንኻልኦት ኣብነት ምዃን፣ ንሃንቀውታ ሕብረተሰቡን ሃገሩን ዓጸፋ ናይ ምምላስ ብቕዓት ንኸጥሪ ኣዝዩ ቀሊል ከም ዝኾነ ብምሕባር፣ መንእሰያት ተማሃሮ ጻዕራማት ክኾኑ ኣተሓሳሲቡ። ተማሃሮ ብወገኖም፣ መሃርን ኣማእዛንን ሰሚናራት ቀጻልነት ክህልዎ፣ ኣብ ዝተፈላለየ ከባቢታት ሃገር ዝሰላሰል ልምዓታዊ መደባት ንምዕዛብ ዕድላት ክፍጠረሎም፣ ኣብያተ መጻሕፍትን ፈተነን ዘይብለን ኣብያተ ትምህርቲ ክዳለዋ ዝብሉን ካልኦትን ርእይቶታት ኣቕሪቦም። ሃገራዊ ማሕበር ጽሙማን ኤርትራ፣ ኣብ መንጎ ዝሰምዑን ናይ ምስማዕ ጸገም ዘለዎም ዜጋታት ዝጸንሐ ናይ ምርድዳእ ጸገም ንምፍታሕ፣ ከምኡውን ናይ ምስማዕ ጸገም ዘለዎም ዜጋታት ተረባሕቲ ናይቲ ኣብ ከባቢኦም ዝርከብ ጸጋታት ንክኾኑ ብዘካየዶ ዘሎ ጻዕሪ፣ ኣብ ንኡስ ዞባ ኣቑርደት ን17 ዜጋታት ብቋንቋ ምልክት ኣሰልጢኖም። እቲ ስልጠና ናይ ምስማዕ ጸገም ዘይብሎምን ስለ ዝተሳተፍዎ፣ ኣብ መንጎ ጽሙማንን ነንሓድሕዶም፣ ከምኡውን ኣብ መንጎ ጽሙማን ዝሰምዑን ኣካላት ሕብረተሰብ ዝሓሸ ናይ ምብህሃልን ምርድዳእን ባይታ ክፍጠር ከም ዝኽእል ተገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ኣቑርደት፣ ሎጎ ዓንሰባን መንእሰያት ጎኒ ጎኒ ኣካዳሚያዊ ትምህርቶም ሞያዊ ዓቕሚ ዝድልብሉን ዝንባሌኦም ዘለልዩሉን ባይታ ንምፍጣር ዝተፈላለዩ ናይ ስልጠናን ውዳበን ዕማማት ይትግበሩ ከም ዘለዉ ተፈሊጡ። በዚ መሰረት፣ ኣብ ንኡስ ዞባ ኣቑርደት 70 ደቂ ኣንስትዮ ዝርከብኦም 125 መንእሰያት ብጽርበት ዕንጸይትን ሓጺንን፣ ሙዚቃ፣ ቀዳማይ ረድኤት፣ ጽባቐ ጸጉሪ ርእስን ካልእን፣ ኣብ ንኡስ ዞባ ሎጎ ዓንሰባ ድማ 25 መንእሰያት ብምርባሕ ንህቢ፣ 40 ደቂ ኣንስትዮ ድማ ብስነ ጽባቐ ጸጉሪ ርእሲ ይስልጥኑ ኣለዉ።